ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሃገራዊት ጋንታ ኩዕሶ እግሪ ኤርትራ ናይ ትሕቲ 20 ዓመት ኡጋንዳ ከተአንግዶ ዝቐነየት ሴካፋ ኣፍሪቃ ናይ ሳልሳይ ደረጃ ሒዛ ውድድራ ፈጺማ። ኣብዚ ንክልተ ሰሙን መመላእታ ኣብ ኡጋንዳ ክካየድ ዝቐነየ ናይ ትሕቲ 20 ዓመት ሴካፋ ኣፍሪቃ፣ ኤርትራ ካብ ፈለማ ምጅማር ናይቲ ውድድራት ኣትሒዛ ብጽቡቕ ኣገባብ እያ ንጸወታ ኣካይዳቶ። ንደረጃ ምስ መዘና ሃገራዊት ጋንታ ሱዳን ኣብ ዝገበረቶ ጸወታ ድማ ብወገን ክልቲኤን ጋንታት ዝነኣድ ምንቅስቓስ እዩ ነይሩ። ኤርትራ ድማ ድሕሪ ዕረፍቲ ኣብ 67 ደቂቕ ካብ ቢንያም መንግስተኣብ ብዝረኸበታ ሸቶ ኣቢላ ናይ ሳልሳይ ተርታ ቦታኣ ከተውሕስ ክኢላ። ድሕሪ እቲ ግጥም ኣሰልጣኒ ሃገራዊት ጋንታ ኤርትራ ኣለምሰገድ ኤፍሬም ክገልጽ እንከሎ፣ ዝረኣኻዮ እዞም ተጻወትቲ ሃገራዊት ጋንታ ናይ ትሕቲ 20 ዓመት ኣብዚ ዝሓለፈ ሓደ ኣርባዕተ ወርሒ ወይ ሓሙሽተ ወርሒ ዝኸውን ብሓንሳብ ተጠርኒፎም ሓደ ጽኑዕ ዝኾነ ፍልስፍና ተማሂሮም፣ ጽቡቕ ዝኾነ ጸወታን ንዓወት ከብቅዕ ዝኽእል ጸወታን ክጻወቱ ዝተማሃሩ እዮም ነይሮም። ብሓቂ ከኣ ኣብዚ መጺኦም እዞም ተጻወትቲ እዚኣቶም ነቲ ኣብዚ ዘሎ ኤርትራዊ ንኹሉ ዘሐብን ጽቡቕ ስራሕ ኣርእዮም፣ ድሕሪ ነዊሕ እዋናት ማለት እዩ፣ ናብዚ ናይ ሳልሳይ ደረጃ ናይ ነሃስ መዳልያ ናይ ምሽላም በቒዖም ኣለዉ። ብዘይካዚ ሃገራዊት ጋንታ ኤርትራ ኣብ ኩሉ ጸወታኣ ካብ እግራ ዘይተፈልዩ ማሕበረ ኮምን ነበርቲ ኡጋንዳን ድማ ኤርትራ ነዚ ዓወት ክትበቅዕ ዝዓበየ እጃም ተጻዊቶም እዮም። ሎሚ ሰኑይ ኣቐዲማ ኣስመራ ዝኣተወት ሃገራዊት ጋንታ ኩዕሶ እግሪ ኤርትራ ቅድሚ ናብ ኣስመራ ምምጽኣ ኣብ ካምፓላ ኣምባሳደር ኣብ ኡጋንዳ ኣቶ መሓመድ ሱሌማንን ማሕበረ ኮምን ዝተረኽብሉ ናይ ምሳሕ እንግዶት ክግበረላ እንከሎ፣ ብዘይካዚ ኣብ ኢትዮጵያ ኣዲስ ኣበባ ኣምባሳደር ዘመደ ርእሶም እውን ድራር ዕድመ ገይሩላ እዩ። ክቡራት ተዓዘብትና፣ ሎሚ ሰኑይ ወግዓዊ ምቕባል ንዝተኻየደላ ሃገራዊት ጋንታ ትሕቲ 20 ዓመት ንዝምልከት ሰፊሕ ጸብጻብ ኣብ ናይ ምሸት ሰሙናዊ ስፖርት ተኸታተሉ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ደቡብ ኣፍሪቃ ኣብ ዝእንገድ ውድድራት ዋንጫ ኣፍሪቃ ንምስታፍ ናብታ ሃገር ነቒላ። ኣብዚ ውድድር ኤርትራ ብደቂ ኣንስትዮን ደቂ ተባዕትዮን ክትሳተፍ ምዃና ተፈሊጡ ኣሎ። ኣብዚ ውድድር ኤርትራ ብ10 ተጻወትቲ ተወኪላ ክትቀርብ ከላ፣ ኣብ ናይ ደቂ ተባዕትዮ ብሽዱሽተ ማለት ዳንኤል ተኽለሃይማኖት፣ ሲራክ ተስፎም፣ ሄኖክ ሙሉብርሃን፣ ናትናኤል መብራህቶም፣ ዳንኤል ሃብተሚካኤልን ቢንያም ግርማይን ክትውከል እያ። ኣብ ናይ ደቂ ኣንስትዮ ከኣ ብኣርባዕተ ተቐዳደምቲ ማለት ሙሳና ደበሳይ፣ ደሴት ኪዳነ፣ ኣድያም ተስፋኣለምን ኣርሴማ ግርማይን እየን። ዋንጫ ኣፍሪቃ ዝሓለፈ ዓመት ኣብ ከተማ ኣስመራ ምክያዱን ኤርትራ ከኣ ነቲ ውድድር ብዝሒ መዳልያታት ብምዕታር ከም ዝፈጸመቶ ኣይርሳዕን። ጨንፈር ስፖርት ዞባ ጋሽ ባርካ ኣብ ካልኣይ ደረጃ ዳንነት ዝተመሓየሸ ሕጊ ፊፋ ዘተኮረ ስልጠና ሂቡ። ከም ኣካል ናይቲ ምሕደራን ኣተኣላልያን ስፖርታዊ ንጥፈታት ብሓፈሻ ኩዕሶ እግሪ ድማ ብፍላይ ንምምሕያሽ በብእዋኑ ዝካየድ ዘሎ ጻዕሪ ጨንፈር ስፖርት ዞባ ጋሽ ባርካ ኣብቲ ዞባ ንዝርከቡ ሓደስቲ ደያኑን ኣባላት ፈደሬሽናት ኩዕሶ እግርን ኣብ ካልኣይ ደረጃ ዳንነት ዝተመሓየሸ ሕጋጋት ፊፋ ዘተኮረ ስልጠና ሂቡ። እቲ ብምውሃድ ሃገራዊ ፈደሬሽን ኩዕሶ እግሪ ኤርትራን ፈደሬሽን ኩዕሶ እግሪ ዞባ ጋሽ ባርካን ተወዲቡ ካብ ንኡስ ዞባታት ጎልጅ፣ ሃይኮታ፣ ፎርቶ ሳዋ፣ ጎኜ፣ ባረንቱ፣ ሻምብቆ፣ ሞጎሎ ኣቑርደት፣ መንሱራን ሎጎ ዓንሰባን ንዝተዋጽኡ 26 ሓደስቲ ደያኑ ዝተዋህበ ናይ ካልኣይ ደረጃ ዳንነት ስልጠና ግብራውን ክልሰ ሓሳባውን ኣገባባት ዘተኮረ ኮይኑ፣ እቲ ስልጠና ብምኩራት ኢንስትራክተራት ዝተዋህበ ብምዃኑ፣ ኣብ ዓውዲ ዳንነት ኩዕሶ እግሪ ንዝጸንሑ ድኽመታት ኣብ ምቅላል ልዑል ኣስተዋጽኦ ከም ዘለዎ ፕሬዚደንት ፈደሬሽን ኩዕሶ እግሪ ዞባ ጋሽ ባርካ ኣቶ ዮናስ ተወልደ ሓቢሩ። ኣቶ ዮናስ ኣስዒቡ፣ እቲ ኣብ ኣቑርደትን ባረንቱን ዝተዋህበ ስልጠና ኣብ ቀጻሊ ኣብ ባረንቱን ተሰነይን እውን ክወሃብ ምዃኑ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ንኡስ ዞባ ባረንቱ፣ ኣቑርደትን ሞጎሎን ንዝተዋጽኡ 36 ኣባላት ፈደሬሽን ኩዕሶ እግርን ሓለቓ ጋንታት ኣብ 2019 ዝተመሓየሸ ሓድሽ ሕጊ ፊፋ ዝምልከት ስልጠና ተዋሂቡ። ኣብ መዛዘም ናይቲ ንሓሙሽተ መዓልታት ዝቐጸለ ስልጠና፣ ዳይሬክተር ክፍሊ ባህልን ስፖርትን ዞባ ጋሽ ባርካ ኣቶ እድሪስ ሳልሕ፣ ዕላማ ናይቲ ስልጠና ዓቕሚ ደያኑ ብምሕያል፣ ኣብ መስርሕ ዳንነት ኩዕሶ እግሪ ዝጸንሑ ድኽመታት ንምቅላልን ምስ እዋናዊ ሕጋጋት ፊፋ ዝጠዓዓም ምሕደራ ንምምዕባልን ምዃኑ ብምጥቃስ፣ ሰልጠንቲ ዝቐሰምዎ ሞያ ኣብ ግብሪ ብምውዓል እወታዊ ለውጢ ንምምጻእ ኣበርቲዖም ክሰርሑ ኣተሓሳሲቡ። ሰልጠንቲ ዝተዋህቦም ስልጠና ድሕሪ ምምስጋን፣ ዝቐሰምዎ ሞያ ዓቕሞም ኣማዕቢሎም ኣብ ምምዕባል ኩዕሶ እግሪ እጃሞም ንኸበርክቱ ዘተባብዕ ምዃኑ ገሊጾም። ኣብ መወዳእታ ከኣ ዝተዳለወሎም ምስክር ወረቐት ተቐቢሎም። ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።